قدمنا كوعاتو موسي إفريم انكو عدهان متصحان جمريع موسي إفريم منتفت على سهيل نحارنت هزبنا زخوني فلوتن مكورن إيرتراوي شودناوي ناي بوليتيكا بعالموياعي هاب إيرترا أسمرا توليدو هاب عصر تخلطة عدنيو هاب شودن هاب هاقري شودن تسريدو كسابزة وان ووتو هاب شودن يمرع الله ناي بوليتيكان هان سنحق موركوينو ፖለቲካው ተመክሮ ምስጋማይ ሰልፊ ሾደን እዙዝን ነውህን አብስ ምኻኑ አቶም በረክቲ ሐላፍነታት ናይ ሰልፊ ብምግልጋሉ ይፍለጥ ካልእ ዝፍለጠሉ ዓብ ጉዳይ ኤርትራውያን ዘሕብንን ንምጣትነታት ዝደልዕን ታሪካዊ ስርሑ እቲ ንመጀመርያ ንሓንቲ ኣፍሪቃዊት ሃገር ብሰብኣዊ መሰል ጥሕሳ ኸሲሱ ዘፍረደ ሰብ ምኻኑ እዩ ንኤርትራ ጃንዳ ሃግደፍ بمسرت أفريقاو تشارتر مثل دك سباتن أهزابن بمخصاص مقابيت التشحين أربعتن نيرترا جاندها قدف متي أسرت وحادة سب كابتون ببجلة أسرت حامشتهز فلطو أسر شمونت بسكرم التشحين حادن ستأسرو نخفتحون نزواردوم سقاي محيوي قنزب كخفولون زفردي زيحل الكاسي بمكياد استعاوتي سبيو أبزوا نزخة نريبابليكاويت سمالتلاند كما يحقن نيوطاء قدايتن أما خاروخن يقل قل ركب نقعد حال متخة كور أتو موسي إفريم قعد حال صناك نايمة جمري حتونا خنكيد قدامي تحتونا حبرة إيروبا أبزي بزعبة إيرتراز وصلوا الوسيلاتو زلا أواناوي مرقزي انتاي مسل نمنتاي نزو سانيزي وسيدات طولا نهاجر نعرترا عن نمسالو تخي انتاي تلوا كلوا نزو بالحتوطات دم الاسكالي وازي بقدا ما يدحل في السومون زي موشن نايتي بايتو زو سنو حدي كابتدحو قوسان نهاجر انتاي بجيك كاتناي نايزا حال فقد محجي خزاها خروت صنحو نسرعة اسمرا نعوري فرمن دا غورو ازي كرونولوجي كالوي كلمة خطل زلو اقامامت اقاميتهم كلمة حجون كم تتوهلن دا غولو نتقبلو وصنحو نتسرعة كحطو وصنحو نعوري فرمن دا غورو زوت وموشنيو ابرئسيون اتبزهي شدش سميتن سوسان سلستن دهر تيتقاقي اوالات ناي بايتو نعوو نتموشن خحلف نتأمامين خحلف حرايلوم أسرت تشاعة تتقويموم أسرت سلسطة دمتصوم أيهابون سلزي دي بسفح دمتصي محلافو بتعامي حقوساني إزي خمزي لخولو نتايم دحطو بديو عال حدار نتسرعات نتوم ناي بوليتيكا نحللنا أسوراتا بإيرترا زلو كفتحكم زلو بحلف دما حادا خبتم أزيوم تقيسهم ويد مرقيسهم زاربولهم ناي زيقا ناي حقر شودن داويتي ساقوخان يزاربولو بتعمي حقو ساكا بتحادو بنكا انتاير اكتمي بس لكنا عين تاير يمي تموكرون سلزلني أو مكتلاف تبايتو سلنو وركو قد محجي انتاير يمي حادي اتبايتون እቲ እቲ ኮሚሽንን ተፋላለየ ኣገባባት ተሓሕዛ ናይ ወፃእ ጉዳያት ከም ዘለዎ የርኢ እቲ ባይቶ ደፋር ባይቶ ምዃኑ የርኢ ስለምንታይ ከምዚ ዓይነት ውሳኔ ምውሳኑ ብጣዕሚ ዘሕጉስ እዩ ስለምንታይ ቅድሚ ዝቐረባ ግዜ እውን እቲ ኤሮፕያን ኮሚሽን ትሕቲ ቅርፂ ናይ ኤርትራ ንምስራሕ ድዩ ገለ መለኢሉ ዝሃቦ ክህቦ ዝፅናሕ ሓገዝ ስለ ዘሎ ነቲ ስርዓት እሱ እውን ከሰሓሕብ ስለ ዝፅንሐ እቲ ስርዓት ነፃ ዝኾነ ጉልበት እዩ ዝጥቀም ደሞዛይ ኮፍሎሚን እዩ እዚ ገንዘብ እዚ ኣብ ጅቡት ስርዓት ዝኣቱ ገንዘብ እዩ ገለ መለክበሃል ንፅንሑ እቲ ባይቶ መፂ ከምዚ ውሳኒ ምውሳኑ ብጣዕሚ ድሕጉስ እዩ ዝደናው ቅስታ እዩ እዚ እንታይ ፅልዋ ክህልዎ ይኽእል ንዝብል ሕቶ ለባምን ቅንዑን ሕቶ እዩ እቲ ቅኑዕ ዝገብሮ እቲ ለባም ዝገብሮ እንታይ እዩ ሓደ ከም ውሳኔ ጥራይ ሕሊፎም ሞይኮኑ ጠጠቅ ዝብሉ
ከዛኻኽሩ እምነቲ ኮሚሽን ከዛኻኽሩ እምነቲ ካቢኔ ሚኒስትር ወይዝ ሚኒስትር ወደት ንብሎ ካውንስል ኦፍ ሚኒስተርስ ንብሎ ማለት ካውንስል ኦፍ ሚኒስተርስ ባህል እንግሊሽ ማለት እዩ። ካልኣይ ነቲ ዞባ ናይ ዞባዊ ምትእኻብ ናይ ኣፍሪቃ እውን ብካልእ ዘራርባ ንኣፍሪካን ዩኒየን እውን ነዚ ኣብ ግምት እትዩ ንዲሞክራስን ንፍትሕን ንመሰላት ደቂ ሰባት ንምርግጋፅ ኣብ ሙሉእ ኣፍሪቃ ብሕልፊ ድማ ኣብ ከምዚ እን ዝኣምሰላ ክምበዓል ሃገርና ዝኣምሰለ ሃገራት ክከታተሎ ከም ዘለዎ ስለ ዝፅውዕ ብቐጥታ ሽርክነት እውን ስለ ዘለዎ ኣብ መንጎ ውድብ ሕብረት ኢሮጳን ኣብ መንጎ ውድብ ሕብረት ኣፍሪቃን ምሕዝነት ስለ ዘሎ ሓገዝ ስለ ዝሕግዞ ውድብ ሕብረት ኢሮጳን ኣፍሪቃ ወይ ምትእኽኻባት ነዚ እውን ዝፅውዖ ዓበ ዝኾነ ስጉምትታት ክወስድ ከም ዘለዎ ርእሲ ኤርትራ። ስለዚ ኢምፕሊኬሽንስ ኣለዎ ወይ ድማ ኣብቲ ናይ ክልታዊ ዝምድና ሓደ ፀቕጥ ተራ ይፃወት እዩ ንኣፍሪቃውያን ወይ ድማ ንሓድነት ኣፍሪቃዊ ምትእኽኻብ ይፅውዖ ብቐጥታ ነዚ ሕቶ እዚ ክልዕሉ ከም ዘለዎ ኣብዘያሲ ቅድሚ ሕጂ እውን ብዙሕ ግዜ ይፅውዑ ከምዚ ዓይነት ውሳኔታት ተሕልፉ እንዲኦም ካብ ውሳኔ ካብ ምፅዋዓን ሓሊፉ ግን ስጉም ኣይረኣናዮ ናብ ምፍፃም ገፁ ኣይከደን እጂ እንታይ ምክለቱ እንታይ ትፍልል እሱ ንቢት ውፅኢት ናይ ዲፕሎማሲ ኣብ መንጎ ኩሉ ግዜ ኣብ መንጎ እቲ ባህርያት ናይ ዲሞክራሲስ ባዘ የቕሬታ ናይ ዲፕሎማሲስ እዩ ምፅዋዕ ጠለባት ቕማጥ ኣብ ዝኾነ ዓይነት ሓገዝ ክደሊ ኩሉ እቲ ስርዓት ድማ ነዞም ሕቶታት እዚኣቶም ነቶም መባእታዊ ዝኾኑ ሓርነታት ናይ ደቂ ሰባት ንኣቶም ክሕልው ከም ዘለዎ ካብ ምሕታት ካብኡ ሓሊፎም ክገብርዎ ዝኽእሉ ነገራት የለን። ከምዚ ገይሮም ምፅውዖም ግን እሳቶም ከም ኢሮጳውያን ወይ ውድብ ሓድነት ኢሮጳ ባይቶ ኢሮጳ ናይ ኣፍሪቃን ዩኒየን ብቐጥታ ክፅውዖም ከሎ ኣብ ጉዳይ ናይ ኤርትራ ነቲ ኢሰብኣዊ ዝኾነ ተግባራት ናይቲ ስርዓት ጠጠው ንክብል መሰል ደቂ ሰባት ንክሕሉ ንምፅውዑ ዓበይ ስጉምቲ ንቅድሚት እዩ ዝብሎ ስለምንታይ ኣብ ዲፕሎማሲ ከም እናበልካ ስለትሰርሕ ኪኔዚ ክሓልፍ ኣይክእልን እዩ ኣትሪሮም ምቃወሞም ነቲ ስርዓት እዚ ስርዓት እዚ ዲሞክራሲያዊ ስርዓት ኣይኮኑ ምባሉ ዓበይ ክስታይ እዩ። ምዚ ተኣሳሲሩ ዝኸይድ ከምዚ ትሪዮ ብፍላይ ኣብ ኤሮጳ ዋምሉ ሃገር ንዚ ናይ ስደት ሕቶ እዩ እጂ ስደት ንክደው ክብል ንኸብሉ ከ እንታይ ዝገበሮ ፃዕርታት ኣሎ ንህዝብና ከ ብኸመይ ጥምቶ የቕሬታ ክደግምለይ ትኽእል እታ ሕቶ ሕራይ እዚታት ሕጂ ኩሉ እዚ ናይ ስደት ፀገም እዩ ዘሎ ዓለም ለኻዊ ፀገም ኮይኑ ኣሎ እጂ ስደት ደው ዘብለሉ ፃዕርታት ከ ብኸመይ ይሪኦ ሓደ ካብቲ ኣበርእስቲ ኮይኑ ዘሎ ኣብ ኤሮጳ ብሕልፊ ድማ ኣብ ኩሉ እንተን ኣባላት ናይ ኤሮፕያን ዩኒየን ንስደተኛታት ናብዚ ዞባ እዚ ንዝመፁ ከመይ ጌርካ ብጠጠው ምባል ጥራይ ከይኮነ ኣብ ፖለቲኮኦም ተመሊሶም ዝጥምትዎ ዘለዉ ነገራት ኣሎ ስኻ እንታይ እዩ እቶም ደፋእቲ መባእታታት ወይ ረዋሒታታት እንታይ እዮም እቶም ፑሽ ፋክተርስ ንብሎም ካብ ውሽጢ ዓዲ። ስለዚ ንነዊሕ ግዜ ብሕልፊ ሽወደን ንነዊሕ ግዜ ክጥምትዎ ዝፅንሑ ክስታያት ኣሎ ረዋሒታት ኣሎ እንታይ እዩ ዘቕስቦ ንወዲሰብ ካብ ዓዱ ንክወፅእ። ኣብዚ ሕጂ እሳቶም ክጉደድ እዮም እቶም ቀንዲ ንኤርትራውያን ክጥምት እንድሕ ኮይና እቲ ኤርትራዊ ዝወፅእ ዘሎ ዳርጋ ስጋዕ ዝቀረባ ግዜ 5,000 ወርሒ ይወፅእ ነይሩ 5,000 ኤርትራዊ ዝሓለፈ ንምሳሌ ኣብ 2018 ዝዝክር ዳርጋ 300,000 ዝኮኑ ኤርትራውያን ካብ ዓዶም ወፅኦም ኣብ ተፈላለዩ ሃገራት ኢዶም ክውፅን እዮም ነዚኦም ደፍኦም ካብ ዓዶም ንክወፁ ኣብ ካልእ ሃገር ንክነብሩ እንታይ ኢለን ክጥምትኦ ፀንሓ ብዙሓት ሃገራት ኣለዋ ሓንቲ ካብአን ሽወደን እዮም ሽወደን ሰፊሕ ዝኮነ ተንታኖ ዝኮነ መግለፂ ፅሒፎም ነቲ ባይቶኦም እውን ሂቦም ካብኡ ሓደ እንታይ ኢሎም ዘይተኣደነ መዓልቱ ገደብ ደይብሉ ናይ
እስክርና ወይ ድማ ዝናሽናል ሰርቪስ አሉ ኮምፐልሰሪ ዝሆነ ንሁሉ ብግዴታ ካወዳ 18 እስከ 50 ሓደ እዚዩ ካልኣይ እቲ ኣማፅን ወይ ድማ ወፃኢ ናይ ፖለቲካዊ ስርዓት ኣብ ሃገርና ደሎ ሳልሳይ ስራሕ ዘይምህላው ራብዓይ ናይ ትምህርቲ ዕድላ ስለ ዘይብሎም እንዳበለክትን ትንፀኒሑ እዩ ሕጂ ነዝን ወዲ ከምዝን እንዳርእዩ ድማ ከምዚ ዝመስለኒ ንዓይ ወይ ድማ ከምዚ ዝፈልጡ ብውሽጢ ውሽጢ ዝንገረኒ ኣባል ናይ ፖለቲካዊ ሰልፊ እውን ስለ ዝፅናዕኩ ብዚ እንታይ ንርኢ ኣለና ኣብ መንጎ ውድብ ሓድነት ኢሮጳን ኣብ መንጎ ኣፍሪቃዊ ሕብረትን ናይ ሓባር ቅድሚ ሕጂ እውን ክግበር ፀኒሑ እዩ ናይ ሓባር ዘተ ብዛዕባ ግሎባል ኢሚግሬሽን ከምኡ ድማ ዴቨሎፕመንት ክዘርቡ ምዕባለን ናይ ደቂ ሰባት ካብ ሓደ ቦታ ናብ ሓደ ቦታ ናይ ምንቅስቃስ ሕጂ ኣብዚ እሳቶም ትርር ኢሎም ይርድኦም እዩ ትርር ኢሎም ብዛዕባ መሰል ደቂ ሰባት ክኽበር ከም ዘለዎ ክሓትኹም ዘለዎ እቲ ሓንቲ ተዋፅኦም እሳኹም ምኾነት ካልእ ኣማራጭ ከም ዘይብሎም ይርእዎ ኣለዉ እንተደይ ኮይኑ ኩሉ ግዜ ሰብ ካብ ደገ ናብዚ ሃገር ናብዚ ዞባ ዘለካ ክመፅእ ክግደል እዩ ምዚኣ ተኣሳሲራ ንህዝብና ጥሚትና ተኽልና ስደት ደው ንምባል ዝግበር ቃልሲ ሓደ ካብቲ መረጋገፂ ዓወትና እዩ ንብል እጂ ህዝብና ኸ ነዚ ናይ ስደት ብኸመይ ክጥምቶ እዩ ኣለዎ ትብል ስደት ኮ ምርጫ ናይ ቀዳማይ ምርጫ ክኸውን ኣይክእልን እዩ ስደት ንብሙሉኦም ነገራት ምፀንቀቅካዮም እቶም ክትገብሮም ዘለካ ብዓድኻ ኮንካ ምፀንቀቅካዮም ኪንዩዝስ ክኸይድ ኣይክእልን እየ ንህወተይ የስጋ እንዩ ንክነበር ኣብትብለሉ ግዜ ኢኻ ንክትሃደም ትግደል ስለዚ ንሕና ከም ህዝቢ ሕጂ ኣነ ብጥዑም ዝዓበየ ህወተይ ትዝበዝሐ ህወተይ ኣብ ኤሮጳ እናሕለፍኩ ኤርትራውያን ኣብ ዓዲ ዘለዉ ከምዝገብርለዉ ከምዝገብርለዉ ክብል ኣይመርፅን ግን ሓደ ነገር ኣሎ መፍትሒ ናይ ዝካካይ ናብራ ስደት ከበቅ እንድሕ ኮይኑ እቲ ኣብ ዓዲ ዘሎ ኤርትራውን እቲ ደገ ዘሎ ኤርትራውን ሓቢሩ ክስራሕ ኣለዎ ነቲ እፎይ ኢሉ ዝነብረላ ሃገር ከጣጣሕ ክኽእል ኣለዎ ምእንቲ ስደት ንከበቅ ስደት እቲ ዝበለፀ ወይ ድማ እቲ ዝበለፀ መፍትሒ ናይ ደቂ ሰባት ኣይኮነን ንግዜኡ ክትወፅእ ትኽእል ኢካ ካብ ሃገርካ ንክትሰርሕ ንክትመሃር ንሓዋሪ መናበሪካ ግን ኩሉ ግዜ ኣብ ሃገርካ እንታይ ነበርካ ኣብ ሃገርካ ተዓበኻ ኣብ ንፋስ ዓድኻን መሬት ዓድኻን ረጊዝካ ዝበለፀ ኮይኑ ስማዓኒ ንዓይ ኣቀራቃት ማሂርካ ሰሪሕካ ገንዘብ ኣፍሪካ መወዳእትኡ ቀመተና ሓንድና ክኸውን ይሓትላገብ ዘለካ ሕራ ኣታ ትቅፅል ሕቶ ብዙሕን ተዋግዕ ሕቶ እንዳ ግዜ ክሓተካ ዘሊ ኣብ ግዜያት ኩናት ኤርትራን ኢትዮጵያን ኣብ 1998 ዝተገብረ ዘበገሰን ኩናት ዝኣወጀን ወገን ብወገን ኤርትራ ኢትዮጵያ እያ ትብል ብወገን ህግደት ድማ ኤርትራ እያ እንዳበሊኦም ንንሕድና ንካሰስ ፅኒሕና ኣምባሳደር ዓንደ ብርሃንጊን ንፁርን ብንፁር መጀመርያ ወያኔ ኣብ 1997 ደሰናዐ ናይ ሓሶት ካርታ ብምቅራብ መጀመርያ ቀፂሉ ምትኩታኽ ኣብ መሬትና ብምእታውን ምውፃእ ምእባይን ቀፂሉ እውን ተበደቲ በድመ ምቅታልን ኣብ ጥርዙ ከም ዘብፅሖ መርትዖታት ዝሰሚ ኣቀሪቡ ነይሩ ብወገንካ ነዚ ኩነት እዚ ብኸመይ ገለፅካዮ ንትግባሬ ናይቲ ብይን ናይ ዶክ ብኸመይ ክትግበር ኣለዎ ትብል መጀመርያ ኣብቲ ኮይነ ኣብቲ ንትግባሬ ይኹን ኣብቲ ዲፕሎማሲ ናይቲ ሃገር ክነጥፍ ስለፀንሐ ኣምባሳደር ዓንደ ብርሃን ኣብቲ እሱ ዘቅርቦ እዚኣቶም ስ ከምዝን ከምዝን እዩ ነይሮም እቲ ኢሉ ነቲ ኩነታት ዝነበረ ንክትንትኑ ከሎ የድንቆ ኣብ ብዙሕ ነገራት ክዛረብ ከሎ ስለሰማዕኮ ስለምንታይ ካብቶም ብቐጥታ ድማ ኣብቲ ጉዳይ ስለ ዝነበረ ዓቕሙ እውን ስለ ዘለዎ ንምትንታን ይኹን ንምስተውዓልኹን ኣካል ናይቲ መንግስቲ እውን ስለፀንሐ ዘይሸራዊ መርገፅ ከዓ ስለ ዘለዎ እዚ ከምዚ ኢሉ ከሎ ሓቂ እዩ ኣነ እውን ይፈልጥ ስለምንታይ ሸዑ
ሀገሬ ዝማላርስ ነበርኩ ሰብ ስለዝኾንኩ ስለዝርዳን ወንት ዲፕሎማሲ ሸኦ ፖለቲካ ናይዚ ሃገር ስለነበርኩ ሓደ ነገር ኣሎ እቲ ካርታታ ዝወፅእ ነበረ እቲ ዝግበር ነበረ ቁርቁሳት ወይ ትደረን ኣብቲ ከባቢ ቅድሚቲ ኮይናት እሱ ኸ ኮይናት ይኮነ ስለዚ ኮይናት ክንብል ከለና ፊዚካል ዎር ብረት ሒዝካ ክትተኾስ ከለካ ድዩ ዋላ ንኮይናት ዝእትዉ ነገራት ውን ክትቆራውስ ከለካ ኣብዚ ንድሑ ኮይኑ እቶም ተንተንቲ ካብኣቶም ሓደ ኣምባሳደር ዓንዲ ብርሃን ብሪልያንት ንመፅሓፍቱ ናብ ፅሓፋቱ ናብ ኣዘራርቡን ኩሉ ፀኒሑ እዩ ብዛዕባ ብቐጥታ ወይ ድማ እዚ ረስትረክቲቭ ዝኾነ ፓራጎግማ ክጥቀም ንድሑ ኮይኑ ከዓ ብዛዕባ ትብይን ዝብሎ ሕጂ ቁርባ ኣነ ኣብ ሕጊ ስለ ዘተርር ኮንሰርቫቲቭ ከዓ ስለ ዝኾንኩ ነትብይን ሕጂ ወሪደ ንኖቕስ ኣብዚ ናብ ዝንሳቶም ተጋግዮም ኣለዉ ኣይብሉምን ነትብይን ተቐቢሉ እዩ ልክዕ ከም ማንም ኤርትራዊ ብኡ ክኸይድ እዩ ኣብኡ ሕጂ ንክልትኦን እንዲኡ እጃመን ዝህበ ንመንግስቲ ንስርዓት ኣስመራ እሱ ነቲ ዓለም ለኸዊ ሕጊ ጎሲብዎ እዩ ንዕኡ ጎሲብ ድማ ኩናታት እዩ ይብሎ ንኢትዮጵያውያን ድማ ነቲ ዝገበርዎ መዓት ኣብዝን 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 ጌጋታት ኣሎ ኢሉ ዘቕመጥ ንክልትዮና ድማ እንታይ ክንገብር ከም ዘለና ማእከላይ ዝኾነ ሬላቲቭሊ ማእከላይ ዝኾነ መርገፅ ኣለዎ ዝብል እምነት ኣለና ካብቲ ተረኣኸቡት ውሳኔታት ኣብቲ ተረጓ ድማ እዚ ብምሉእ ካብ መሪሕነት ኢትዮጵያ ነበር ዝመፅእ ዝነበረ ናይ ቀምሻ ዲሓን ኩልኒ ደርሆ ከማን ክትፅሕት ከም ገሌላ ተጋግያ ንሕርኣትያ ክንቋረቁ ሰላ ኢና ገለመለ ዝበሃል ብመትከል ተቐቢልና ኢና ብታጋግበረ ግን ምምሕያሽ ክግበረሉ ገለመለ ዝበሃል ለይም ኤክስኪዩዝ ወይ ድማ ከምዚ እግርካ ምስሓብ እዩ እቲ ብይን ትበይን እዩ ክልቲኦም ዘውፅዎም ናይ ክልቲኦም መንጎኛታት ነይሮም እግባይ ክብሉ ከምዘይክህሉ ተሰማሚዖም ማለት እዮም ሓደ ካብቲ እቲ ኮምፕረሃንሲቭ ዝኾነ ናይ ስምምዓት ናይ ኣልጀርስ ዝኣተዎ ነገር ስለዝኾነ ኣብ ትግባርናቱ ተላክፀኽት ይግብኦም ነይሩ ብሕልፊ ድማ ተነበር ነፍሲሄር ፕራይም ሚኒስትር ናይ ኢትዮጵያ ኣቶ መለስ ዜናዊ ኣብ ተግባር ክውዕልዎ ዝግብኦም ስምምዓት ነይሩ ኣየተግበሩ እውን ስጋዕ ሕጂ ንርኢ ኣለና ልውላውነት ሃገር ኤርትራ ኣብ ትሕቲ ኢትዮጵያውያን ተታሒዙ ከም ዘሎ እዚ ጉቡእ ኣይኮነን ብደይ ዋዓል ሕደር ኣካላት ናይ ኢትዮጵያ እቶም ብቀረባ ድመው ዘለዉ ሕጂ ተጋሩ ኢትዮጵያውያን ካብ መሬት ኤርትራ ወፂኦም ልዕላውነት ሃገር ኤርትራን ኤርትራውያን ክብዎም ክፍሉ ኣለዎም ሽዑብ ዝኾነ ዓይነት ዝግበር ከመይ ጌርካ ኣብ ሓንሳብ ኤክስስታንስ ወይ ድማ ብሓንሳብ ትነበር ከመይ ጌርካ ኣብ ሓንሳብ ትመዕብል ብሓንሳብ ትሰርሕ ዝበሃል ነገራት ክመፁን ባህርያዊ ክዝረበሎም ከ ኣለዎ ኣብ መሬት ናይ ኤርትራውያን ኮፊልካ ግን ከምዚ ክንገበር ኣለና ከምዚ ክኸውን ኣለዎ ምባል ሕጋዊ ይኮነ ነውር እውን እዩ መሬቱ ሒዝካ ንሓደ ሰብ ምሳይ ክትከራኸር ኣለካ ምሳይ ክትዘረብ ኣለካ ማይክሳይ ክትሰርሕ ኣለካ ሓወይዕፋ ሓደ ቋንቋ ንዘረብ ገልምል ዝበሃል ንዓይ ናይ ፖለቲካዊ ቅሸሻ ኮይኑ ይስማዓኒ ኣንቲ ብዙሕ ግዜ ካብዚኣ ብዙሕተይ ክእትዋ ዝኽእል ነዛ ዘረባካ እንታይ እዩ ዝብል ሕጂ ብዙሕ ክመምክንትና ሕጂ ብፍላይ ወያነ ኣብ ስርዓት ስለዘየለዉ ኣብቲ ዓረት ኪሎ ስለዘለዉ ንሶም ኣይኮኑን ክልል ኣይኮኑን መንግስቲ ባዕሉ እሳያስ ውን ነዛ ዶባይ ግድሰና ንብሉ ባዕላቶም ብምቕባል ኣብዮም መገለ ዝብል ከለዎ ነዚ ክረታይ ክትብል ሕጂ ደሞ ኣነ ኣብ ተፈላለዩ ናይ ፖለቲካዊ ነጥብታት ምስርዓት ኣስመራ ስለደይ ተሰማማዕኩ ንዓኽን ንብፆተይ ንተሰፊሕ ህዝቢ ኤርትራ ሓሶት ክቕርበሉ ይደልን ከም ድመስለኒ ከምቲ ተኸባቢ ከምዝንቀሳቀስ ከምዝፈልጦ ከም ዘንበቦ ተሕጋዊ ሸነኻትን ሓደ ነገር ንርኢ ኣለና ኣብ ባድመ ዘሎ ሓይሊ መንግስቲ ኢትዮጵያ እቲ ማእከላይ መንግስቲ ኢትዮጵያ ክቆፃፀሮ ዘይክእል ሓይሊ እዩ ስለዚ ነዚ ክውፅኦ ይኽእል ድዩ እቲ
ማዕከላዊ መንግስት ነው ኢትዮጵያ ኮውጾ ይግብ አሎ ወንዲ ዋላ በኃይሊ ኢሳማ ማምሳኺ ሐደ ነገር ግን አሉ ናይ ማዕከላዊ ሽማግሌ ናይ ፒአርዲኤፍ ወሲኒ ነሐና አብትግባረ ናይ ብይን ክንኣቶለና ኢሉ ምስ ወሰነ ኣይፋል ዝበለ ሓይሊ ኣሎ እቲ ሓይሊ እቲ እሱ ሒዝዎ ደሎ ነዚ ከባቢ እዚ ስለዚ እቲ ዝበዝሕ ኣካል ናይ ማእከላዊ መንግስቲ ክንወፅእ ኣለና ካብ መሬቶም መሬቶም ንሃቦም ሰላም ንግበር ኢሉ እቲ ዝዓበየ ኣካል ሒዝዎ ኣሎ እምበኣር ሕጂ ነዚ ከመይ ገይሩ ክውፅኦም መንግስቲ እቲ ማእከላዊ መንግስቲ ድዩ ብሓይሊ ኮይዱ ብመሳርያ ክውፅኦም ዘለዎም ነዞም ሰባት እዚኣቶም እነቶም ኣጉደሉ ዋላ ነቲ ከባቢ ኣብ ካልኣይ ዳግሚ ኩናት ከይእትኻ ቀሲልካ እንዳተዛረብካ ንምፍታሕ እዩ ብዛዕበየ ግን እቶም ንህዝቢ ኤርትራ ሓውና ኢኻ ብቀረባ ብብዙሕ ነገራት ንዛ መዲና ገልምል ዝብሉ ዘሎ ኣብቲ መሬት ኣብቲ ኣካል ልኡላውነት ሃገር ኤርትራ ዘሎ እሳቶም ውን ሰላም ዘድልዮም ድሑ ኮይኑ ነቲ ስርዓት ኣይኮኑ ንስርዓት ኣስመራ ኣይኮኑን ክርኢ ዘለዎም እንታይ ዳ ንህዝቢ ኤርትራ ስለምንታይ ልኡላውነት ኣካል ሃገር ኤርትራ ዳ እምበር ኣካል መንግስቲ ኤርትራ ኣይኮነ መንግስቲ መፅእ ይቅየር ይኸይድ እዩ ልኡላውነት ሓደ ሃገር ግን ነባሪ ስለዝኾነ ንህዝቢ ኤርትራ ልካ እውን ትወፅእ ከሽዑ ንህዝቢ ኤርትራ ኮይ ንዓምሳኻ ኮይና ንሕና ክንምዕብል ንደሊ ኢና ዝምድናታት ኣለና ብሕልፊ ከምዚ ዝምድናታት ኣለና ብሕልፊ ትበሃል ናይ ትግርኛ ዘራርባ ንያ ከምዝን ከምዚ ምስተባሃለ ነይሩ እዚ ኩሉ ግን ኣይተገብረን ኢሳያስ ኣይ ስለደይደለዩ እዩ ትልኡላውነት ስለደይሓተተ እዩ ከውፅኦም ስለዘይካ እንታይ እዩ ካልኣይ ክንዋጋእ ስርዓት ኣስመራ ክዋጋእ ካልኣይ ተዋሂቦዎ ክንሱ ወይ ብዓይኒ ሓቂ እንድሕር ረስትሪክቲቭ ትርጉም ክንህቦ እንድሕር ኮይና ዋ ከምቲ ግቡእ ዳ ኣብዮም ስለዘለዉ ንዝኾነ ሓይሊ ዝኣቢ ካባ ድማ መውፃእ መሰል ኣለና ንሕና ኩናት ወሊዕና ውን ክንውፅኦ ካብ ልኡላውነት ሃገርና እዚ ግን ኣይተመርፀን ኣነ ውን ኣይመርፆም ነዞም ሰባት እዚኣቶም ሕጂ እውን ደጊመ ከም ኤርትራዊ ባድመ ልኡላውነት እታ ንዓይ ዝወለደት ሃገር ስለዝኾነ እቶም ጎረባበትና ንዑ ሒዞሞ ዘለዉ ህዝቦም ኣቐሚጦምሎም ዘለዉ እቶም 5,000 ዝኾኑ ህዝቢ ንዓኣቶም ኣውፅኦም ልኡላውነት ሃገር ኤርትራ ክጎድፍዎ ኣለዎም ዝብል እምነት እዩ ዘለኒ ኣብዚ ከዓ ልክዕ ከምዚ ዝቅድም ዝበልክዮም ኣምባሳደር ኣንደብርሃን ድዩ ዋላ ካልኦት ኤርትራውያን ተንትንቲ ክትንትን ወፅኖ እዩ ካብኣቶም ዝፍለ ርእቶ እውን የብለይን ብዛዕባ ሕቶ ናይ ባድመ ወይ ሕቶ ናይ ልኡላውነት ሃገር ኤርትራ ይ ኣብታ ትቅፅል ምደብ ኣብ ደንበቲ ኣባና ገጥና ትምሪስ ክንምለስ ኣብ ሰፕተምበር 28 ካብ ሕድሪ ዜጋነት ዓዲምካ ነርካ ከምጋሻ ምንታይ ክንገብር ኣለና ንዝብል ሕቶ ኣብዚ መለስካሉ ብሕልፀት በለ ፅንዓት ዘለና ህዝቢና ብፅንዓት ሓደ ንብሉ ተባይና ብራንድናና እዩ ንሕና ዝኾነ ይኹን ፀገም ክጓን ክና ከሎ ካባና ተበጊስና ክንክኸሉ ልክዕ ሕጂውን ከምትማሊ ናና ሽግር ብጎራብትና ዘይኮነ ዝፍታሕ ናና ሽግር ብሽርክትነት ምስ ሓደን ሓደን ዘይኮነ ምስ ኤርትራዊ ብኤርትራዊ ሽግር ብኤርትራዊ ኣእምር ክፍታሕ ንኣብነት ቅድሚ ሕጂ 30 ዓመት ተፈቲኑ ክዕወት ዘይከኣለ ምስ ምሕዝነት ምስ ሱዳን ምስ ሰንዓ ኢትዮጵያ የመን እዚኣተን ተፈቲኑ ይተዓወተን ካልእ መንገዲ ክፍተን ኣለዎ ዝና ዝሰረቱ ትምህርቲና ትብል ሞ እዚ ብሕፅር ዝበለ ብቃላትካ ክንታይ ክትብሎም ክኣልካ በተረዚን ታሪካዊ ምዕድኳን ከም ኤርትራውያን ፍሉጥ ፖለቲከኛን ዓብዪ ኣበርክቶ ኣብ ህዝብና ከም ዘለካ ስለምፈልጥ ረዚን ምዕዶካ እንደገና ንክስከመርካ ታሕቲ ፅቡቅ ገይረ ሰማዕኳን ግንተ ዳሓዝኩ ክመስለኒ ኣነሲ ኣብ ተፈላለየ ኣጋጣሚታት ታሪክ ኣይኮነ ንወዲ ሰብ ንቅድሚ ዝመርሖ እንታይ ደኣ ሰብ ዝገብረና እንታይ ደኣ ተግባራትና እዩ ንታሪክነት ዝሓለፍናዮ ግን
ብዙሕ ነገራት ምህረና ከመየርና ኢና ቅድሚ ሕጂ ንተፈላለየ መድረኽ ሰጊርና እዩ እምበር መለለይና ንዓና ወይ ብራንድ ንዓና ከም ህዝቢ ባዕልና ብፅንዓት ብምርድዳእ ብምክብባር ኢና ክንሰርሕ ፀኒሕና ብከምኡ ሃገር ኣምፂና እተን ተዋጋእናየን ሃገራት ወይ ተን ዘራይ ሒዘን ደሪበን ንዓና ክጎያና ፀንሐ ሃገራት ቀለልቲ ሃገራት ኣይኮና ንኪባ ንሶቪየት ሕብረት ንኢትዮጵያ ምስ ደገፍቱ ኢና ንሕና ስዒርና ድኽነት ጥሜት ኩሉ ሰጊርና ኢና መፂና እምበኣር ከምዚ ጌርና ንድሕድ ሃገር ሰሪሕና ነተን ብበለፆ ኣሕትናን ኣሕዋትና ንድሕ ከፍ ኢልና ሃገር ኣምፂና ብሓደ ኣይዲሎጂ ከምትቅዋምና ስፊርና ዘለና እዞም መፃኢና ሓደ ዝኾነ ንነዊሕ መሪር ታሪክ ዘሕለፍና ኢልና ኢና ምስ ንብገስ ከምኡ ንድሑ ኮይኑ ሕጂ እውን ኣነ ብዛዕባ ኤርትራ ክዛረብ ንድሕ ኮይነ ክመክር ንድሕ ኮይነ መሳኺ ዳ እየ ክመክር ዘለኒ እምበር ምስ ጎረብታይ ኣይኮነን ክመክር ዘለኒ መሳኺ ዝመኽረሉ ምክንያት እንታይ እዩ ስለምንታይ ኤርትራ ንዓኸ ስለትምልከተኪ ኤርትራ ንዓይ ስለትምልከተኒ እንድሕር ንጎረባ ብተይ እንታ ክገበር ኢለ ንድሕር ሓቲት እዮም ግን ኣጀንዳ ናቶም ክኩልስ ኣጀንዳ ናቶም ድሕኩር እሰ ድማ ፖሊስ ናቶም ኣተግባሪ ይኸውን ብካልእ ዘራርባ ዝመፅእ መንግስቲ ናይ ኤርትራ ንካልኦት ንኣክንዲ ንህዝቢ ኤርትራ ዘገልግል ካብ ህዝቢ ኤርትራ ንህዝቢ ኤርትራ ዘገልግል ዝኸውን ካብ ጎረባ ብትና ንጎረባ ብትና ዘገልግል ክኸውን እዩ ስለዚ ዋላ ይምረረና ዳ እምበር ሕጂ ዋላ ግዜ ይብላዕ ዳ እምበር ካባና ንዓና ንሃገርና ዝኸውን ኣገባብ ኣሰራርሓ ክህልወና ክኽእል ኣለዎ ግዜ ክንውሕ ይኽእል ድሓኒ ንዋሕ መገዲ ጥዑይሲ ብዙሕ ክንምርሸሉ ከፀግመና የብሉ ስለዚ ንሕና ከም ደቂ ሃገር ክንረዳዳእ ክንክእል ኣለና ልክዕ ከምቲ ቅድሚ ሕጂ ዝመሓልና እዩ ኣብዚ ሕጂ እቲ ዝሓለፈ ናይ ዳርጋ 25 ዳርጋ 30 ዓመት ተመክሮታት ናይተን ውድባትና ክሰርሓ ፀኒሐን እየን ክቀለሳ ፀኒሐን እየን ኣብ ጎረባ በትና ኮይነን ኣብ ትሕቲ ምሕዝነት ሰንዓ ምሕዝነት ሰንዓ ሞ ናበይ ግብፂ እዩ ደጊእ ሓጊዝዎ ንህዝቢ ኤርትራ ካብቲ ዘለዎ መዓት ወይ ፀቕጢ ክራገፍ ናብ ወላ ሓደይክልና እቶም ትማሊ ደይሓገዙና ሎሚ ክሕግዙና ኣይክእሉን እዮም ትማሊ ብፅቡቅ ከለዉ ደይሓገዙና ሕጂ ንዖም ሓሲሞዎም ከሎ ክሕግዙና ኣይክእሉን እዩ እንታይ ደኣ ሕጂ ንዖም ሓሲሞዎም ስለ ዘሎ እዮም ንዓና ዝያዳ ክደጂና ብካልእ ኣዘራርባ ምሽጢር ኣይኮነን ኢትዮጵያውያን ጎረባ ብትና ትማሊ ኣብ ማእከል ኣዲስ ኣበባ መንግስቲ ናይ 4 ኪሎ ሒዞም ከሉ ንዓና ዘይሓገዙና ነቲ ስርዓት ፅንፅያ ክነንፍረሉ ዘይከኣልና ሕጂ ተመሊሶም ካብ ማእከላይ መንግስቲ ምስ ወፁ ናይ ክልል መንግስቲ ምስ ሓዙ እዚኦም ክሕግዙና እዮም ኢልና ጎይና ኣብ ሕቑፋናቶም ክንኣት የብልና እንታይ ደኣ ክንትንትና ኣለና ትማለ እንታይ ኢና ተጋጊና ተመሳሰለ ዓይነት ጌጋ ከይንፍፅም ኣብ ርእሲ ታሪክና ኣብ ርእሲ ልውላውነትና ኣብ ነፍስና ታሪክ ድማ ከይሓተና ስለምንታይ ብምሉእ ሰውራና ንዓና ቅድሚ ሕጂ ኣባሓጎታትና ናቦታትናን ስለተጋገዩ እዩ ኣነ ከዓ ኣካል ናይቲ ዝጋጋእ ሓይሊ ክኸውን ኣይደልን እዩ ብታሪክ ክሕተት ኣይደልን እዩ ልውላውነት ናይ ሃገር ኤርትራ ዕቂበ ምስቶም ምስ ኤርትራውያን መኺረ እቶም ኤርትራውያን ከም ደቂ ሃገር ምስ ተሰማማዕና ድሕሪኡ ኢና መልኡልና እዚ ጎዲልና ሎ ሞ እንታይ ሓገዝትኩና ኢልና ንማሕበረሰብ ዓለም ክናሕቲ ንኽእል ሕጂ ብዚ ነተን ጎረባብትና ብዝያዳ ፖለቲካ ናህና ናይ ተቃውሞ ደንበ ይምልከተን እዩ ማለት ኣይኮነ እንታይ ዳ ባይላተርያ ሪሌሽንስ ክሕልወና ኣለው ፅቡቅ ልክዕ ከም ንባይተ ሽወንን ከይልና ንረኽቡ ከምኡ ከዓ ንባይቶ ናይ ኢትዮጵያ ከልና ክንረክቦ ፀገም ይብሉ ከምኡ ከዓ ናይ ሱዳን ከምኡ ከዓ ናይ ጅቡቲ ከምኡ ከዓ ናይ ሶማሊላንድ ከምኡ ከዓ ናይ ሶማልያ ግን ብዝያዳ ከድካ ኮፍ ኢልካ ኣቢልካ ብምሉእ ከም ኣካል ኣባላት ናትካ ናይ ኦርጋኒዜሽን ኮይኖም መሳኻ ናትካ ፖለቲካ ክዝወርዎ ግን ግፍዕ እዩ
ሕጋው ሕጋውነት ከይቡሉ ኦርጋናይዜሽና ሶቨራኒቲ ዝሓለው ሆነ አይኮና አንሊ በገናና ታጥቂ ካለ ማደረ ካለ ፍክሰግር ኣብ ኦክቶበር 5 ኸ ኣዳል ቲቪ ኣብ ዝገበር ካሉ ዝርርብ ከም ሓደ ካብቶም ብዛዕለ ደረጃ ናይ ኣክል ምንቅስቃስ ዋሳ ምኳንካ ተራ መንእሰያት ምንቅስቃስ ኣክል እንታይ ግደ ክፃወት ዝኽእል ንዝብል ሕቶ ብሓፂሩ ከምዚ ክትብል ውድባት ፖለቲካዊ ፕሮግራም ኣውፅአን ዝቃለሳ ኮይነን ምንቅስቃስ ይኣክል ንዕአን ዝምሕት ዘበርትዕን ትብል ንዕአን ዘደንፍዕ ትብል ንምቕፃል ፖለቲካዊ ሰልፍታት እየን ንሓደ ስርዓት ዘይርዝኦ እምበር ሲቪክ ሶሳይቲ ወይ ሲቪላዊ ማሕበራት ኣይርድኦም እየን ኢልካን ይኸው ይኣክል ካ ከም ሲቪል ምንቅስቃስ ምስ ውድባት ተመላለዩ ብምስራሕ እዩ ዓወት ተመስ ዝኽእል ትብል ገለ ናይ ኣክል ባእታታት ብሰልፍ ብሕልፊ ኣብ ሓላፍነት ሕጂ እውን ዘለዉ ዘንቀሳቀሱ ዘለዉ ማለት እዩ በቲ ንስኻ ትእምቶ ዘይኮነስ ዳርጋ ከም ናይ ፖለቲካዊ ውድባት ምርገፅ ኣለዎም ነቲ ፍታሕ ቅድምና ባዕልና ናይ ምፍታሕ እውን ብኣንፃር ምርገፅ ኸ ምስ ወያነ ክንሰርሕ ኣለና ኢሎም ዝውጅውን ኣለዉ ነዚ ብኸመይ ኢኻ ትርዮ መጀመርያ ኣነን ናቶም ርእቶኦም ናቶም ናይ ውልቆም ስጋዕ ዝኾነ ንኽመተሎም ቅርብ እየ ናቶም ኣራዳዳእ ግን ናተይ ኣራዳዳእ ማለት ኣይኮነን ወይ ናቶም ኣራዳዳእ ከዓ ናይ ሙሉእ እቲ ምንቅስቃስ ዓለም ለኻዊ ሕጂ ኣብ ሓደ ንክመፅእ ዝሰርሕ ደሎ ኣካል ናቶ ማለት ኣይኮነን ቀዳማይ ኣበይ ናይ ውሳኔ ስለ ዝወሰናዮ እዩ ምስ ክስተዶ ክንሰርሕ ኢና ዝብሉ ኮፍ ኢልና ይወሰና ስለምንታይ ሽወደን ፈረንሳይ ጀርመን ዓዲ እንግሊዝ ገልመለ ኣለዋ ኣብቲ ዓለም ንኸው ይኣክል ኮፍ ኢልና ጉባኤ ከማ እንደ ገበርና ጉባኤ ምስ ገበርና ኣብቲ ጉባኤ ኮንቨንሽን ብልዎ ዞም ኣብ ኣሜሪካ ዘሎ ውፅኦትና እቲ ኮንቨንሽን ምስ ተገብረ እቲ መሪሕነት ምስ ተመርፀ ምስ መን ትሰርሕ እንታይ መስል ትናትካ ዲፕሎማቲካል እስትራቴጂ ኩሉ ብኡ ምስ ወፀ ብሕሪኡ ኢኻ ምስ ክስቶም ክሰሪሕና ኢልካ ትዛረብ ኣድላይነት የብሉን ሓደ ምስ መን ከም ትሰርሕ ኣባና መፂ ሓድሽ ዝኾን ኩሉ እቲ ፖለቲካ ናባና ቀርብ ኩሉ ሓድሽ ንልኹ ምዝን ሰርሐ ምዝን ኣይሰርሕ ኢልካ እንዳበልካ ይዛረብን ኢኻ ዲፕሎማሲ ትኮነን ግን እንተተደልዩ ኸማን ውሳኔ ይኽእሉ ኣለዎ ንሕና ገና ከም ኣንበሬየላ ኸማ ሓደ ፅላ ናይ ሙሉእ ናይ ዝምንቅስቃሳት ይኣክል ናይ ዓለም ከይኮንና ከለና ምስ ክስቶ ክንሰርሕና ክትብል ከለካ ሓንቲ ፀገም ኣለዋ ከምዚ ኣርክሕልፎት ኣብ ጓይለቕን ምምእታውን ኣቲኻ ምጠቃዕሲ ጎረቤት ምትሳ እዩ ከምዚ ዓይነት ባህርያት ኢና ርኢ ገሪምኒ እውን ግን እዚ ምትእኽኻባት እዚ ሓደ ዕላማ ኣለዎ መጀመርያ ክእከብ እዩ ተኣኪቡ መሪሕነት ክመርፅ እዩ ድሕሪ መሪሕነቱ ምስ መረፀ እዩ ከመይ ገይሩ እንታይ ዓይነት ኣገባብ ኣሰራርሓ ይህልዎ ኣብቲ ጉባኤ ኣዝዲኡ ካብኡ ምስ ወፀ እዩ ንፈልጦ ናበይ ገፁ ይኸይድ ገና ኣብ ዘረባ ከለካ ግን ምስ ክሶን ክሰሪሕና ስምዒታት ናይቶም ደቂ ሰባት እዩ ዝገልፅ ክንዲ ናይ ኩላህና ኣነ ፅቡቅ ገይረ ፈልጥ ስለምንታይ ኣብቲ መሪሕነት ናይ ኣክል ናይ ሽወደን ኣብቲ ሓጋግን ኣብቲ ፈፃሚ ኣካልን ስለ ዘለኹ ምክትል ኣቦወንበር እውን ስለ ዝኾንኩ ይፈልጥ ኣንብፆተ ከምኡ ዝብል ኣረዳዳእ ከምዘይብሎ ምስ መን ንሰርሕ ከምደይ ወሰና ኢና ንፈልጥ ንሕና ስለዚ ብኣና ከምዚ ገይሩ ብሽም ናይ ኩላና ንሽጠ ሰብ ንዝሕላለሉሑ ኮይኑ ናቱ ርእቶ እዩ ሲቪል ሶሳይቲ ንሕና ከምዚ ዝበልክዮ ሓቂ ከይኸ ፖለቲካዊ ሰልፊ ይኮነኒ ይኣክል ፖለቲካዊ ሰልፍታት ኣለዋና ፖለቲካዊ ሰልፍታት ስለሰኣልና ይኮንና ንሕና ከርተት ንብል ኣለና ፖለቲካዊ ሰልፍታት ንሕና ኣባና ደዳ ዳርጋ ብዙሓት ውድባት ኣለዎ ብደይ ግድስ ኩሎም የልያናለን ከፅብእ ርእቶን ኣፅቢቦም ብሓንሳብ ክሰርሐሉውን ዋሓቂ ግን ንዓኣተም ብሓንሳብ ንክሰርሐ ጠለም ንክንገብር ከነቀራርበን መሰእን ኮይንና ተደጋጊፍና ክንሰርሕ
ወባህሪያው ይስለምታይ እትዘለና ጸገማ ባሃገርና ናይ ኩላና ጸገም ስለዝኾነ ንሕና ግን ከም ሓደ ሲቪል ሙቭመንት ወፂና ኣይና ኣብ ሰለማዊ ሰልፊ ይኹን ኣብ ሎቢ ክንሳተፍ ንኽእል እምበር ንሕና ፕሮግራሙ ስለዘይብልና ከመይ ጌርና ነቲ ስርዓት ክንትክኡ ኢና ከመይ ጌርና ሓድሽ ዓዲ ኣባሻውል ገሊኡ ጎደናታት ናይ ስመራ ከመይ ጌርና ንርዮ ቦምባዴና ክንእትወሉ ልችደና ክንእትወሉ ስጋዕ ደ ተዛረብና ላይሰንስ ውን ስጋዕ ዘይብልና ከም ፖለቲካዊ ሰልፍታት ኣብ ዓድና ውን ስለዘየለና ከምዚኢና ክንብል ኣይንክእልን። እታ ንሪኣ ዘለና ናይ ፖለቲካል ሙቭመንት ስትራክቸር ኣለና ናብ ከምኡ ወፅኡ ይምርሕ ኣሎ። እዚ ከ ፅቡቅ እዩ ነቲ ፀንሐ ሓይሊ ይደፍኦ እንዳተደጋገፍካ ሞ ንሕና ነቲ ፀንሐ ሓይሊ ሞላ እንዳኮንና ኢና ክንሰቕሎ ዘለና ስለምንታይ እቲ ስርዓት ኣብ ሃገርና ዘሎ ንኩልና ኣፀጋሚ ስርዓት ስለዝኾነ ካብዚኣ ስለዝበለት ከዓኒ ዝለንቅነ ናይ ሰለስተ መዓልቲ ምብፃሕ ናይ ኢሳያስ ኣብ ኢትዮጵያ ከምንታይ ዝዓለመ እዩ እንታይ ክትብል ትኽእል ብዛዕባ እዩ? እዚ ሓደ ክስታይ ኢደበልቲ ይሕጉሰኒ ጉርብትና ናይ ክልተ ሃገራት እቲ ቀደም ክኸውን ዝግብኦ ነገር እንዲ ነይሩ ድልድል ዝምድና መንጎ ኢትዮጵያን ኤርትራን ክህሉ ኣገና ይብል ስለምንታይ ጎረባብትና ስለዝኾኑ ከምኡውን ንሱዳን ከምኡውን ንሶማልያ ከምኡውን ንሶማሌላንድ ከምኡውን ንጅቡቲ ምስ ኩለን ሃገራት ማዕረ ከምኡ ክንፋቐን ደስ ይብለኒ። እዚ ናይ ክልተ ሃገራት ፅኑዕ ርክባት ግን ኣብ ናይ ሓባር ምዕባለ ልክዕ ከም ትቕዋም ናሃና ዝብሎ ንዞባናን ንዓለም ለኸ ውርጋእትን ንነፍስናን ረብሓ ኣብ ግምት ዘእተዎ ክኸውን ኣለዎ። ንረብሓ ህዝቢ ኤርትራን ሃገር ኤርትራ ኣብ ግምት ዘእተዎ ክኸውን ኣለዎ። ናይ ውልቀ ሰባት ረብሓ ናይ ውልቀ ሰባት ወይ ናይ ግዜ ፅቢብ ረብሓታ ናይ ደ ውልቀ ሰባት ዝዓለመ ክኸውን ይብሉ። ስለዚ ብከምዚ እንተረኣናዮ ደስ ይብለና ኣነ። ስለምንታይ ንምንታይ ከይዱ ስርዓት ኣስመራ ኢለ ብዙሕ ክስታይ ይሕመንን። እቲ ዝምድናታት ግን ንብምሉእ ነቲ ስጋ ሕጂቲ ስርዓት ኣስመራ ዘይገበሮ ደሎ ንምሳሌ ልኡላውነት ሃገር ኤርትራ ብወረቀት ወሲዑ ፈሪሞም ክንወፅ ኢና በለ ሌሎም ብኸምኡ ኢና ተሰማሚዕና ዘለና ኣብ ተግባርናቱ ከዓ ክነኣቱ ኣለና። እቲ ተግባርናቱ ሓደ ሕቶዕቶ ናይ ባድመ እዩ። ስለዚ ካብቲ ልኡላውነት ሃገር ኤርትራ ክወፅ ኣለዎም ስለምንታይ ሃገርና ስለዝኾነ ንሕና ኢና ክነማሕድሮ ዘለና። ስለዚ ስርዓት ኣስመራ ነዚ ብብዙሕ ናይ ኣዲስ ኣበባ ዝመላለሰሉ ዘሎ በዓል ሙሉእ ተስፋ እየ። ሓደ ካብቶም ሕቶታት ብዙሕ ሕቶታት ሓደ ክባእቶም ሕቶ ናይ ባድመ ክኸውን ከማ ኣዲምካ ከም ዝተኸታተልናየ ግን ዋላ ኣብይ በዕሉ እውን ዝብሎ ዝነበረ ኣብ ዝኾነ ዘርብኦም እስካብ ሕጂ ብዛዕባ ባድማ ከምዘይተዛረበ ገልፅ ነይሩ ኣዋርሕ ይገብር። እስካብ ሕጂ እውን ዝኾነ ምዕባሊታት ትርአ ስለዘየለ ንባዕሉ እቲ ናይ ኢሳያስ ምብፃሕ ኣብኡ ኮይድካ ትምህርቲ ምምራቅ ገለ ምምራቅ ንኤርትራ ኮኒኑ ኣብኡ ኮይዱ ቡንክኣሪ ገለ ኢና ርኢናኖ እዚ እዩ ሕጂ እቲ ህዝቢ ዘቐጥዖ ንኤርትራ ጨቆንካ ሒዝካ ሲ ኣብዘይ ትምህርትካ ብዘዳስካ ሂድካ ምስዕሳዕ ንሱ ይፀልኦ መስለን እቲ ህዝቢ ብመነፅር እዚ እየ ዝሪኦ ዘለኹ እምበር ከም ክልተ ጎራብቲ ሃገራት ንድሕሪ ሕጂ እውን ብሰላምን ብፍቅርን ተሓጊዝና ክንነብር ምኾንና ናብ ክልቲኡ መንግስታት እንተዳ ዲሞክራስያዊ ስርዓታት መፂ ሲ መወዳእትኡ ስልሳቶም እዮም ጎረቤትና ኮ ኣብኡ ጥርጥር የለን መስለኒ ኩሉ ኤርትራዊ ኢትዮጵያዊ ድሳና ንዕሉ ኮይኑ ስምዐኒ እሞ ፀገም ኣለዎ። ድሕር ኣብይ ኣሕመድ ከም ፕራይም ሚኒስተር ጠቕላል ሚኒስተር ናይ ኢትዮጵያ ብዛዕባ ባድመ ተዛረብናን ክብል እንድሕ ኮይኑ ነቲ እሱን ብፆትን ዝወሰንዎ እቲ ካንስል ናቶም ዝወሰኖ እቲ ማእከላይ ሽማግለ ናቶም ናይ ፒኣርዲኤፍ ከለዉ ብሓንሳብ ዝወሰንዎ ስምምዕ ወኸዓ ነቲ ዓለም ለኻዊ ስምምዓት ወይ ብይን ንዑ የኽብሮ የለን ንሃገር እውን ይቆፃፀራ የለን ማለት እዩ። ስለዚ ከም ፕራይም ሚኒስተር ስጋ ዝኾነ እንታይ ካብ
كاب ساسا كاس مقص سايا ندهر برايم منستر كوينو ندهر حدا ناي حدا ود مرح نحو كوينو ناي حدا جنبار ويد ما متخف كوليشن مرح نحو كوينو نتي قصاني سوز قصانو كمو بومبر كم برايم منستر ناي تاقر لما أبتقبار كو ألوخو خلالو أسلم داي حق قوس لزي كوني تاريخن هزبير ترانك حتو سلزغوني أنا نقزار سيكم يرتراوي عدي أيكو علني كابل أولا ونتحقر إرترا إتيب يوان كوزو خمزلوم كمزرا أبي أحمدكم ولا تمي كل من يستقريهم سلام داي مريتهم سلزي كوني أبدي مريتك قبيتك دحان عركنت قبرينا زندنا قبرينا خوفي لاندو نزارب كلم نزبها نقري لنا بيين سلزو خنا بيين وزيخا خا مريتنا وزيخا خا وغنا حين زر ربات قبر زلو هو حونت كاز دلد ما عمريت كاخوفيلو عميت كاخوفيلو حونت تقولو من قد وين رأي كان كيتا عنا نسكايم حونت نتسر حونت نسلني الرأي الرأي تملا على تلك قد فكا نعم سكي أبا تاني مودة تاحتي كغيت كن محجي كن خلطة بتصدكا حبيب أول كيرن عوت معشون بقلت إسراء خلتش عروحة صرت حدي قلتش حين أصر شمونتن زكاينا يزرجو بنيرو تذكرو تخون عانت خابتن كابتن زين اللي سننشعو وتا تنسائت فرات فلت سيامي تا عيفالي لكم عيفالي نملكي ننقدا فيكم نستبقسكم عبا قرشدون عب شودن عب هزبي تزريقون عم بيبون عب النتا بكلو عالم الخاوي كل خط العالم زركب إيرتراوي كدا جم زعلمة كم زنبرون صفي حبركم نيركم حجي دحرك نقطة عمتات عم تاي درجة تركب حديت أتبرتي تاشم سبيد هزمنا إذا من نازعلي تصبوا الدلي تنساي وأنا بحق خاتنساي سلام داي مستزترعي ናይ አሞንጎ ኤርትራን ኢትዮጵያን ሙሱ ቅድሚ ቆዲማ ዝጀመረት መንቀሳቀስ ስለነበረ እሱኻን ታይኒሩ ከመየር ካንዚ ኤርትራ አብዚ ተኩቦ ሓደ ነቲ መዕቃብ ባህልታትና ልምድታትና ኣብዚ ውሽጢ ሃገር ንነብረሉ ኣለና ካልኣይ ድማ ከመየርና ነቲ ሰብኣዊ ዝኾነ ወይ ግፍዕታት ኣብ ርእሰ ዝብና ዝፍፀም ንዑኸ ከመየርና ነቲ ግፍዒ ናብ ዓለም ንቀልሑ ነቲ ስርዓት ካ ከመየርና ግደፍ ንብሎ እዚ የን ነረ እንታይ ዓላማ እዚ ምትእኽኻብ እዚ ንተፈላለየ ክፋላት ናይ ሽወደን ወሲድና ተፈላለየ ሰባት ዘይንፋለጥ ነበርና ተኣኪልና ናብ ምንታይ ወሲድና 22 ማሕበራት ኣብ ተፈላለየ ሽወደን ሰፊሕ ስለዝኾነ ክንደ ክልተ ሱዳን ክልቲኦን ሱዳን ዝኸውን ሃገር ስለዝኾነ የቕሬታ ሰፊሕ ሃገር ስለዝኾነ ኣብዚ ተፈላለየ ዓድታት ብምኻድ ካብ ተፈላለየ ዓድታት ዝመፃ ብሙሉየን ዘን ማሕበራት እዚኣተን ኣባላት ኮይነን ሓደ ጉባኤ ገርና ጉባኤ ምስ ገበርና ሓደ ኤርትራዊ ማሕበረሰብ ኣብ ሽወደን ንፍትሕን መባእተው መሰላት ደቂ ሰባት ንዝብሉ ማሕበር ተመስሪቱ ተመዝጊቡ እሱ ድማ ኣባል ሕጂ ናይቲ ዓለም ለኸዊ ኣክል ኮይኑ ክሰርሕ ፀኒዩ ስለዚ ካብታ ንእሽተይ ተጀመርናያ ስጋ ዓለም ለኸዊ ኣክል ዝምድናታት ፈጢራ ብከምኡ መሰረቲ ከዓ ቀድም ኢለ እዚ ማሕበር እዚ እዘን ኩለን ዘማሕበራት እዚኣተን ዘለዎ ንሕና ምስትን ክሰርሕ ኢና ይበልና ነቲ ዝግባአና ኸባና ግን እጃምና ንበርክት ኣለና ነቲ ዓለም ለኸዊ ይኣክል ጉባኤ ንክገብር ኣብኡ ከዓ ኩሉ ዘድልዮ ፖሊስታት ክሕንፅፅ ስለዚ ከምቲ ረኣይኹም ዓለም ለኻዊ ኮይና ናብ ኩሉ ኣብ ሙሉ ዓለም በፂሓ ትብለኒ ኣለካ ማለት ትዕብባ ኣላ እጃምና በርኬትና ነቲ ምትእኽኻብና ያ ዓለም ካልእ ትረፍ ኣብ ሽወደን ስም ሙሉእ ሽወደን 22 ማሕበራት ኮይነ ብዓቕምናን በታ ተመኩረናን ከዓ ነቲ ዓለም ለኸዊ ይኣክል ነበርክት ኣለና ፅቡቅ እምበር
ኣሞዳታ ልባ ንህዝብና ንሰራዊትናን ወገንታ እንታይትዘለካ ንሰራዊት ህዝቢ ኤርትራ ኩሉ ግዜ ዘድንቆ ሰራዊት ስለዝኾነ ሰራዊት ህዝቢ ክኸውን ኣለዎ ዝብል እምነት ኣለኒ። ስኻ እንታይ እዩ ትቕዋም ስለጠልቦ ሓላዊ ህዝቡ እምበር ሓላዊ ልዑላውነት ሃገሩን ሓላዊ ህዝቡ እምበር ሓላዊ ውልቂ ሰባት ክኸውን የብሉን። ስለምንታይ ጀግንነት ዘርኣየ ሰራዊት እዩ እዚ ሰራዊት እዚ ኣካል ናይ ህዝቢ ኤርትራ ምኾነ ከ ይጠራጠርን። ሕጂ ሓደ ክልተ ኣይጋገይን ማለት ኣይኮነን ኣይተጋገዩን ማለት ኣይኮነን። እቲ ንበዝሕ ሰራዊት ግን ሰራዊት ናይ ህዝቢ ኤርትራ ስለዝኾነ ጠጠው ክብለሉዎ ንህዝብን ንቕዋምን ንልኡላውነቱ ንባንዴሩን ንባሕሩን ንሰማይን ህዝቢ ኤርትራ ሓደ እዚዩ። ህዝብና ድማ ዝኽርሉ ምረት ኣብ ርእሲ ዝወርደሎ ብተደራረቢ በቲ ሓደ ፀቕጢ ናይ ፖለቲካ በዚ ናይ ልበዳ ናይ ኮቪድ-19 ከምኡ ዝኣምሰሉ እዞም ኩሎም መዓታት እዚኣቶም መፍትሒ ኣለዎም። ሓደ ካብቲ መፍትሒ ድማ እንታይ እዩ ህዝቢ ኤርትራ ይኣኽለካ ክብሎ ከሎ ስርዓት እዩ። እንተደይ ኮይኑ እዚ ዝኸይድ ዘሎ ቃንዛ ከምዚ ኢሉ ክቅፅል ይኽእል እዩ። ስለዚ ኣነ ኣብ ፅቡቅ እንዳነበርኩ ከምዝግበር ኣለዎ እኳ ከይኮነስ ከመይ ጌርና ኩላህና ክንገብሮ ዘለና ነገራት ብዙሕ ኣሎ። ናይ ገዛ እዩ ኣለና ተባዓደና ዘሎ ፍንሕ ክብል ንሕና ድማ ክንደፍኦ ወይ ክንብል ኣብ ዓለም እቲ ሰራዊትና ድማ ልኡላውነትና ህዝብና ክከላኸለሉ እዩ። ስለዚ ሲ ዋላ ይፀልምተና ዳ እምበር ቲንዩ እዚ ብርሃን ኣሎ ማታ ቀሪባ እያ ትመስል ዘላ ብግነ ሕቶታት ውድአ ካልእ ዝበሃል ነገር ተዘይብልካ ኣብዚኣ ክንጠቃል ድማ እታ ናይ መጨረሻ ትበሃል ዘላ ስኒ ንህዝብን ንሃገርን ኤርትራ እዝጊሄር ይባርኽ። ያኣኒየለይ ምስጋና ያብ ክንዲ ህዝቢ ኤርትራ ህዝብና ህዝቢ ኤርትራ ወሰን የብሉን።